ድምፆም እዩ እንትን ዝብል እምበር ይስማዕ እዩ እኮ። ድሕሪ ብዙሕ ድኻምን ምንግልታዕን ልኡኽተና ወዲና፣ ንሆ ናብ ቦታና ተመሊስና ኣለና። ሕዚ እውን ኣብዚ ዝሓቶ ኩሉ ክንገብር ዝተወሃበና ልእኽቲ ብሙሉእ ክንፍጽም ድልዋት ኢና። ኣይኮነን ድዩ ብጾት? ስለዚ ቁሩብ ድኻም ክህሉ ይኽእል። ኣብቲ ዝነበርናዮ ቀሊል መንገዲ ኣይኮነን። ሕዚ ናይ ግሊ ስራሕ ዘለኩም እስካዕ ደሓር ተራኺብና ስለ ልእኽቶና እንገማገም። ናይ ግሊ ስራሕ ለለዎ ከዕርፍ ዝኽእል በቦታና ኣቲና ንዕርፍ። ደሓር ክንራኸብ ኢና። እና ቦታው ብጾት። ስምዒ እንዶ ብፂት ማርታ። ሓንቲ እዛ ፍቕርና ስፋሕ ብትን ተኣትያ ኣላ። ካብታ ናይ ዓንተቦ ተረፍ እንጀራስ ኣየትረፍክለይን ማለት ድዩ? ኣንታ እንታይ ዓይነት ሰብ ኢኻ እስኻ? በቃ ኣቲኻ ወፂኻ ኸይድካ ተመሊስካ ምግቢ ዝብላዕ እስኻ ድዩ ዋግዕና? ሓንቲ በዓል እስኻ ድዩ ዋግዕ? ዋ፣ ኣታ ቀስ በሊ ምሽጥር እዩ። ዋ፣ ኣታ ተኾይናቱ ብፆት ከይሰምዑና። ሰሚዕና ኢና፣ ሰሚዕና ብፆይ። ኦርጋን፣ መን ስማዕ ኢልካ? ኣቱም ብፆት ኣነ ሕዚ ስምዓኒ ኢለ ኮርኪረዮ ድየ? ዋይ። ግን ብፂት ብኣኺ ብጣዕሚ እየ ኮሪዐ። እዋይ ዘን ታንኪ ትገብርየን ነበርኪ። እዋይ ምፀት ኣነ እናልዓለት ድርግም ዝኦም እናልዓለት ድርግም ከመይ ድየ ኮሪዐልኪ? ብጣዕሚ ደስ ኢሉኒ። እዚ ኣየናይ ኮይኑ ልዕና ከማን ክንደይ ታሪክ ሰርሑ ከሎም። እሱስ ሓቂ ከለኺ ብፆቱ ናይ ሓመቑን ግርም ገይሮም እዮም ሽፋን ሂቦምልኪ። ኣታ እስኻሲ ኣብቲ ቆረጣ ክኣትውና ከለውስ ስሒካ ስሒካ ግንባር ግንባሩ ግንባር ግንባሩ ምስ ረዳኸስ ከመይ ኢልካ ሕጉስ ኣቢልካኒ። ኣቱም ብፆት እዞም ሕዚ እንጀራ የውህብ። ኣይ፣ ናትኩም ሌላ ሰዓት ኮይንካ። ኣቱም ብፆት ረኣይለይ፣ ኣቱ ሰውልክ ላይ ትርስ ስኸኻ። ኣይ፣ ሕማም ኣበይ ከኣለት ደውለስ፣ ደውለስ ናለት ለበኻ። ኣታ ዕሽክ ዶ ትብጻይ? ኣታ ትረበና ኣለካ። ወር እስከ ወር። ስኢልካ ስለ ከድካ ዘይትሓስብ ባልዕ። ብጽት ኣይተናኽእን። ኣነ ኣይንኻኹኩን። ዋ። ነግንዮም ኢና ነግንዮም፣ ንመን ኢልዎ? ኣያ፣ ናበይ ዳኣ ነቒሎም? ደሓን ዶ ውዒልካ ዝወደይ? እግዚኣብሔር ይመስገን። ደሓን ዶ ውዒልካ? እግዚኣብሔር ይመስገን። ደሓና ዶ ውዒልካ ወደይ? ይመስገን። ናበይ ዳኣ ነቒሎም? ኣብዚ ቆልዑ ነይሮምኒ፣ ቆልዑ። መታወቂያ ኣለዎም ድዩ? አ? መታወቂያ ኣለዎም ድዩ? እኒአኒ ጎይታይ፣ እኒአኒ ዝወደይ። መታወቂያ። እሺ፣ እሺ ዝወደይ፣ እሺ። ብፂት፣ ናይ እስቲ ፈትሽን። መን ደኣ እዩ ስሙ ዝወድኹም? ሚካኤለ ደስታ ይበሃል። እቲ ሓደ ድማ ሰሎምን ደስታ እዩ ዝበሃል። ክልተ እዮም። ሚካኤለ ደስታ፣ ሚካኤለ ደስታ ዝበሃል ዝብልና። ጨርቅስ ዶ ይኸውን? ጨርቅስ ዶ ኣይኮን? ክርስቶስ ወይ ጨርቅስ ትበለይ። ብጻይ ጨርቅስ ትበለይ። ጨርቅስ፣ ጨርቅስ፣ ጨርቅስ። ወላ ውንጭርጭር ዝበለ እዩ። ካባየ ክወፅእ ተለስ ውንጭርጭር ዝበሉ እዮም። ክልቲኦም ብስሩ ውንጭርጭር ዝበሉ እዮም። ውንጭርጭር እዮም ዝፈትዉ። ወይ ተመስገን፣ ኣታ ወዲ ቸወርገን። ወይ ተመስገን፣ ወይ ተመስገን። ኣያ። ኣያ፣ እዚኣ ዝተሓዙ ናብራ ተጋዳላይ ኮይንና እዩ። ወይለ፣ ሕጊ ዶ ኾነ እዩ ዝወደይ? ሕጊ ዶ ኾነ? ባንዳ ላበዝሐና ኮይኑ እዩ። ወይለ፣ ሕጊ ዶ ኾነ? ሻላኹም ዶ ኾንና ኢና ንኸብር ዘለና ዝወደይ? ጸሎላ፣ ክስመት ተኸዲንካ ዝወደይ፣ ጸሎሎ መሲልካ። ንግዚኡ እዩ። ዘለናዮ ኩነታት ኸዚ ይስተኻኸል ስለለሎ ምንም ጸገም የብሉን። እሞ ደሃይ ሰለሙን ሓውካ ከለካ ዶ? እወ፣ ኣሎ እዩ። ታማለይ ደሃና ኢና። ኣብ ካሊእ ግንባር እዩ ዘሎ። እሰይ፣ ወለላቶ ማርያም ትሓልወልና። ኣታ ሚካኤል ወደይ። ኣያ። ኣዴኻ ደኣ ብጣዕሚ ድያ ተሻቒላ። ኣነስ እኳ ናብራ ስራይ ምኸኣልክዎ፣ ኣዴኻ ግን ኣይከኣለቶን። ኣነ ኣዴኻ ኢለግነናዮ ባዕልና ኢና ንፈልጥ። ኣይዞኹም ኣይትጨነቑ። ኣዚያውም ኣብ መምጽኢና ሰዓት እኮ ኢኹም ንስኹም ደኺምኩም። ተመስገን። ዝኾነ ኮይኑ ምህላውኩም ኢና ንደሊ፣ ሚካኤል ወደይ። እኒሀና ኢና። ተመስገን፣ ተመስገን። ደቂ መን ዲኹም? ደቂ ትግራይ እኮ ኢኹም መስለኒ። ሓቅኻ ኣያ። እሞ ኣያ፣ ያው ወለዲ ስለ ዝኾንኹም እዮም ሰዲዶምኒ እምበር፣ ምስ ሰብ ምርኻብ እውን ኣይፍቀደልናን። ፀሓይ እውን ከይትዓርበኩም ቶሎ ገዛ ተትኸዱ። ሕራይ ዝወደይ፣ ሕራይ ዝወደይ፣ ኣንበሳ ኹን፣ ረጉስ፣ ኣንበሳ ኹን ዝወደይ፣ እንኳዕ ዓይንኹም ኣርኣየኒ። ኣንኢስካ ከይትሪኣ ዝወደይ፣ ምስ ብጾትካ ኮይንካ። ኣዚኣ እኒኣትኩም ምሳሕ እያ፣ ምስ ብጾትኩም ከይድኩም። እሺ፣ እሺ ማማ። እዚኣ እውን ከማ። ዝወደይ፣ ንኹሎም ምስቶም ብጾትካ። እና ጎበዝ፣ ዝወደይ፣ ጎበዝ ዝወደይ፣ ጎበዝ ኢኻ፣ ጎበዝ። ብጾት ታጋር ዶ ቅበሎ መስለኩም? ታዲያ ወለዲ ድዮም መጺኦም ጸኒሖም? ኣነ ብምንታይ ፈሊጠ መሲልካ? ኣብቲኣ ከለኹስ ናብዛ ኣፍንጫ እዛ ጨና። እዛ እንጀራ እኮ እያ። እንጀራ ኣይኮነን ኣምጺአ። ዋእ፣ እንታይ ደኣ ሕምባሻ ገለ እሞ ማለት እዩ። ሓበርና ከም ንሪኦ ኢና። ጽቡቕ፣ ስማዕ እንዶ ጸርቅስ ዓርከይ፣ እንታይ ኸኢልካዮም ናይ ሰሎሞን ጉዳይ? ናይ ሰሎሞን ጉዳይ ደኣ እንታይ ክብሎ? ኣብ ካሊእ ግንባር እዩ ዘሎ ኢለዮ። ሚስጥር ምዕቃብ ካብዚ እዩ ዝጅምር። ግርም ጌርካ። ከም ዝተሰውአ ኣነ ክነግሮም ኣይኽእልን። ትኽክል፣ ትኽክል። እዚማ ሚስጥርና ምስ ውሽጥና ነንባዕልና ደኣ። ትኽክል ጌርካ። እሞ ክቕበለካ፣ ዕራኸ ይኸብደካ። ምስ ብጾትካ ግን፣ በይንኻ ዋ፣ ከመይ ጌርካ? እንታይ ደኣ ወለዲ ድዮም? እወ። ኣታ ካብ ዝርሑቕ መንገዲ ደኣ ከመይ ኢሎም መጺኦም እዮም ወደይ? እንታይ እሞ ንብሎም፣ ናፊቕና ኢሎም። ብጾት፣ ኣንቶ እንጀራ እንጀራ ነይራ ወግዕ መስለኒ። ታዲያ ትበልዑ ዲኹም ከመይ? ዋ፣ ዋ፣ ንዑ፣ ንዑ፣ ኩላ ጉዳይ። ኣቤት፣ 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 ኣቤት። መራደ ዲኻ ረኺብካ? እዋ፣ ከመይ ኢለ ዝተጣቕሰት ዝፈቱ ነይረ። ንዑ እንዶ ብጾትካ ዓጸብ። ተኽሊትሲ ደሃይ ኣጥፊኡ ዶ ቀሪሑ ሓቀይ? ገለ ደሃይ የብልኹም? እዋ፣ ኣቱም ብጾት፣ ስለ ተኽሊት እስከ ዓዲ ኣይሰማዕኹም እንዲኹም? እንታይ? ኣብቲ ከተማ ምስቶም ኣራዊት ሕልኽልኽልኽልኽ እናበለ ሰብ ክጥቁምሲ፣ እዛ ዘይተዳግም ጉቡእ እያ ተዋሂባቶ። ዓሽ፣ ዓሽ፣ ዓሽ። ሌባ። ኣንታ እምበር ገዚስ ትግራዋይ ድዩ? ኣንታ እምበር ከ ትግራዋይ ድዩ እዚስ? ኣነ ጓል ሓውዛ እንዶ ምረኸብክዎ። ንኸዳዕን ባንዳን ዝኾነ ግንባር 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 ኢሉ ከፋን እየ ነይረ። ዝልሕልሕ። ጅግና፣ ጅግና እኮ ኢኺ ንስኺ። ኣንበሳ፣ ኣዋረድ ዓሌት። ሓቂ ክልኽልቲ። እምበር ከዚ ዶ ትግራዋይ? መሕፈሪ እምበር። ኣቱም ብጾት፣ ዘይነገርኩኹም፣ እዛ ኣጋር ምስ ረኣኹስ ትዝ ኢሉኒ። ሰሚዕኹም እኳ ትኾኑ ኢኹም፣ ሕሹኽሹኽታ ኣይጠፍእን። ሎጂስቲክ ክንቅይረካ ይብሉኒ ኣለዉ። ሎጂስቲክ ተተቐይሩ ሽመ ደኣ ሰብር ይኸውን እምበር። እዋ፣ ግርም፣ ግርም ብጻይ ሰሚዕኹም ኢኹም። ስምዕ እንዶ፣ ኣለንጋይ ዝረኣዩ። ኣለንጋይ፣ ኣታ ዓወት ኣሎ የግዲ። መዓር ኣፍ እኮ እዩ ሓለንጋይ። ሓለንጋይ ተተሲኡ። ዓወት እያ። ዓወት እያ ትመስል። ከምዛ ተስምዐና ሓለንጋይ። ብጻይ ሓለንጋይ ኣብ ዝተፈላለየ ግንባራት ዘዝረኸብናየን ዓወታት እግሪ እግሪ እናለቐመ ብዜና መልክዕ ከም ዘቕርበልና ንፍለጥ እዩ። ሎማዓንቲ ድማ ምስ ናይና ዓወት ሓዊሱ ኣብ ዝተፈላለያ ግንባራት ኩለን ዘለዋ ዓወታት ያው ሰኒደየን ኣለኹ ይብለና ኣሎ እሞ፣ ብጻይ ሓለንጋይ መቸም ክመጽእ ከሎ ብስብስብ የቐንየለይ። ስቕ እንድሕር ዘይልኩም ከቋርጾ እየ። ካብ ዝሓለፉ መዓልታት ብዙሕ ዓወታት ተሓፊሱ እዩ። ካብዚ ብምቕጻል ዝርዝራቱ ከቕርበልኩም እየ። እቲ ሃዳሚ ናይ መሽረፈት ሰራዊት ዝኾነ ኣብ ዘዝኸዶ ይሕምሸሽን ይድምሰስን ኣሎ። እቲ ሰራቒ ጀሪካንን መንከሽከሽን ዝኾነ ሰራዊት ኤርትራ እውን መን ምስዚኦም ግጠም በለኒ፣ መጻምዲ ኣይመረጽኩን ክብል ተሰሚዑ ኣሎ። ካብዚ ብምቕጻል ብርክት ዝበላ ከተማታትና ሓራ ወፂአን ኣለዋ። እዚ ድማ ነበለት፣ ውቕሮ፣ ከምኡ እውን ብዙሕ ዝበላ ከተማታት ኣጉላዕ፣ ሽረ፣ ካብኡ ድማ እቲ ዝዓበየን ዓብዪ ዓወትን ተባሂሉ ዝተቐረፀ መቐለ ሓራ ወፂኣ ኣላ። እቲ ሓጎስ ናይ ኩላትና ስለ ዝኾነ ኣይኮረኹን። ሓለንጋይ እየ ነይረ፣ የቐንየለይ። ሓለንጋይ ዘይኮነ ዝግብኦ ሞራል ባገም እሞ ሓሳብ ዘሎ ኣብ ልኡኽተና ዘጋጠመና ነገር ተሃልዩ ሓሳብ ኣብዚኣ እሞ ብጾት ብሓቂ ዝተረኺቡ ዘሎ ዓወታት ሕጉስን ዘኹርዕን እኳ ተኾነ፣ በዚ ግን ክንረጋጋዕ የብልና። ስርሒታትና ገና እዮም። ብርግጽ እተን ከተማታት ሓራ ይውጻኣ እምበር፣ ተሪፉና ኣሎ ግን ገና እዩ። ኣይንዘናጋዕ። ከተማ ወፂኡ፣ ከተማ ዘሎ ወፂኡ ሰልጢኑ፣ ንሕና እውን ግቡእና ኢድን ጓንትን ኮይና ብሓደ ክንዛዝሞ እዩ ዝግባእና። በዚ ክንዘናጋዕ የብልናን። ንብዓት ሓፍትናን ንብዓት እነናን በዚ ኣይንሕስሶን፣ ገና እዩ። ኣይንዘናጋዕ ብጾት። ጽቡቕ እምበኣር ብጾት። ከምቲ ቅድም ኢሉ ብጻይ ሓለንጋይ ዝበሎ፣ ህዝቢ ትግራይ ካብታ ጸላእቱ ክወርዎ ዝኣተዩላ ዕለት ጀሚሩ እግሪ እግሮም እናሰዓበ፣ ከምታ መጀመርያ ዝተባህለት ትግራይ መቃብሮም እምበር እሶም ዝዕንድሩላ ኣይኮነትን ዝተባህለላ፣ ሕዚ እውን ኣብ ዝተፈላለየ ግንባራት እናሓምሰሶም እናደቆሶም እዩ ዝርከብ። እዚ ድማ ብለመና ወይም ብትካቦ ዝረኸብናዮ ኣይኮነን። ስለዚ ብቱ ዝረኸብናዮ ዓወት ድማ ዝኹራራዕ፣ ዝኾርዕ ትግራዋይ የብልና። ምኽንያቱ ንሕና ተጋደልቲ ትግራይ ኢና። ተጋዳላይ ትግራይ ድማ ዓወቱ ዓቂቡ ናብ ዝሐሸ ለውጢ፣ ናብ ዝሐሸ ብራኸ ዝሰጋገር ተጋዳላይ እዩ። ከምቲ ብጻይ ኣብርሃ ዝበሎ ድማ ብዙሓት ዓወታት ረኺብና ኣለና። ኣብ ዝተፈላለዩ ግንባራት እናሰዓብና ጸላእትና ኣብ መቃብር እናተናየና ንርከብ። በዚ ግን ክንኹራራዕ የብልና። ምኽንያቱ ዘይተመለሱ ገና ብዙሓት ሕቶታት ኣለውዋ። እዞም ሕቶ ትግራይ ክስካዕ ዝምለሱ እዚ ወለዶ እዚ ናይ ባዕሉ ታሪክ እናሰርሐ፣ ታሪክ ኣያታቱ እናደገመ፣ ታሪክ እናጸሓፈ እዩ ዝርከብ። ስለዚ መዓንጣና ኣስጢምና፣ ሸጥ ኣቢልና፣ ሓሞትና ኣሲርና ኢና ናብ ዝሐሸ ብራኸ፣ ናብ ዝሐሸ ለውጢ ክንሰጋገር ዝግባእ። ስለዚ ገና ዝቐርዩና ብዙሓት ነገራት ኣለዉ። ኣብ ከተማ ዘሎ ወለዶ ድማ እቲ መንእሰይ እናመፀ፣ እናሰልጠነ፣ ሰረያታት እናዓጠቐ፣ ፀላእትና መቓብሮም ብዓርሶም ክኹዕቱ ኢና ክንገብር። እሞ ፀንሑለይ ተቐበሉኒ። ኣለዋ።